ስፖርት ኣብ ክትሰርሑ ንደለኹም ኣብ ዝሰልችወኩም እዋን ግድን ፊትነስ ምኻል ኣይብልኩም እዩ። ብዝተፈላለዩ መሳርሒ ክትሰርሑ ትኽእሉ ኢኹም። ኣብነት ኣነኹም እየ ዝጥቀም። ኣብነት ናይ መንኮብ ክትሰርሑ እንድሕር ደሊኹም ክልተ ኩርሲ ተምፅኡ ኣብ ዝተበሓንሰ እዚኣ ማለት እዩ እዚኣ ናይ መንኮብ ማለት ናይ እዚ ከምዚኣ እዚኣ ትገብር ማለት እዩ ከምኡ ብሓንሳብ ሰራሕኻሸው ክልትየ ትጥቀም ማለት እዩ ከምዚ ማለት እዩ። ማላ ታሕቲ ክወርድ የብሉን ልክዕ ለበለ ዝክወፅእ ኣለዎ እንዳኻ ናይ ቅርፅን ከዓ ማለት እዩ ኣብ ከለካ እዚኣ ከምተላታ ከምዚኣ ትሰርሕ ማለት እዩ። ሕዋኻት ክክብል ክኽእል ኣለዎ ከምኡ ውን ስራሕ ዎ ድስቲ ድስ ፀብሒ ዝመለጥ እንተኮይና ዝበለፀ ነሩ ከምዚኣ ፀብሒ የብላ ገንድሓ ከምዚኣ ማለት እዩ ዚ ማለት ናይዚ ማለት ናይ ቅፅል ኣብ ዝኸቡ ፃርካ ክእል ካብ እውን ኣሎ ኣብ ቅፃሊ ማለት ናይ ሕቆ ናይ ገለመለ ክነሪኦ ክመያ ማለት እዩ ብማንካ ኣሎ ብመፋስ ኣሎ ሎማዓንቲ ግን ኣብዚ ከለና ኣብ ቀፃሊ